ሰላም ጥዕና በለይ ክቡራትን ፍትዋትን ተመልከቲ TTM ሃመይ ቀኒኻቶም ካብ እግዚአብሔር አቦና ካብ ጎይታና መድኃኒትና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን። ሎሚ ዘመን ኣብ ትግራይ ካብቲ ዝሓለፈ ዘመን ብልገደደ ወቅቲ ክራማት ኣዝዩ ደካማ እዩ ዘሎ። እዚ ማለት ጥሜት እንስሳን ጥሜት ሰብን ከኸትል እዩ ማለት እዩ። ናይ ሎሚ መደብና ንምንታይ እዩ ሰማያት ትግራይ እኹል ማይ ዘይሂባ ዘለዋ ብሰንኪ ተፈጥሮኣዊ ሕጊ ለይምኽባርና ዶ ወይስ ብሰንኪ ሓጢኣትና ብዝብል ርእሲ ምስ ቀሲስ ሓረስታይ ዘማሪ ጻንሒት ከለወና እዩ። ኣብዚ ርእሰ ጉዳይ ሓሳብ ዘለኩም ወይ ክትመያየጡ ትደልዩ ስቱድዮና ክፍቲ እዩ። ብዛው ታሕቲ ዘለው ስልክ ቁጽሪ ተጠቂምኩም ሓሳብኩም ድማ ክትህቡና ትኽእሉ ኢኹም። ክብረት ይሃበልና ቀሲስ መሰለ ከልብና ኢና ነመስግኖ። ክብረት ይሃበልና ዛዕባና ጉዳይ ክራማት እዩ ከምቲ ኣብ መእተወይ ዝገለጽክዎ ብኣኹም ዓይኒ ክራማት ከመይ ትርእይዎ ኣለኹም? በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር አምላክና ጽንፈ እስከ አጽናፍ ልትመስገን ይኹን። ክቡራት ሰማዕትና ደኣኻቶም ሰማዕ እዝኒ ኣስተውዓሊ ልቢ ይዓድልኩም ደኣነ እውን ትናገር አንደበት ይዓድለኒ። ያው ክራማት ትግራይ ከምዚ ትርእዮ እዩ። አሜን። ከዚ ናይ ጽያይ ወቅቲ ይነብሩ ድምፂ ሓይ ለለቲ ፍርቂ ሓምለናና 14 ሓምለናና ኸዚ ዝናብ ዝበሃል ነገራት የለኝ ኣብ ትግራይ። ያው መብዛሕትኡ ናይ ትግራይ ሓረስታይ ኣይዘርአይ መብዛሕትኡ ናይ ትግራይ መሬት እውን ተሓሪሱስ ግን ድማ ዘርኢ ኣያግናይ ለለቲ ክልተ ነገር ነው። እኽሊ በደይ ክረምቲ ቆልዓይ በደይ ሰበይቲ ኣይርከብን። 10 ንፉዕ እንተኾንኻ ሰበይቲ ተያእተኻይ ቆልዓ ክትረክብ የትኽእሊ። ኣብዚ ኣብ ሓረስታይና ድማ እኽሊ በደይ ክረምቲ ክርከብ ይከኣል ክርከብ ይከኣል እና ኸዚ ከምዛ ትርለኽያ ሓዊ ቃጸለና ያው ፀሓይ ማለት እዩ ዋዒ ኣብ ሓምለ ውሽጢ እንዳም ፍርቂ ከምዚ ዓይነት ኣነ ብሂወተይ ርእየ ይፈልጥ። ፍርቂ ሓምለስ ከምዚ ደለ ፀሓይ ኣብ መቐለናና ሓያል ፀሓይ ነትኸዚ ሓያል ለይቱ ቃትሩ ተወፍሪ ተኣትዊ ትድቅሲ ትለዓሊ ትበልዒ ፎየላ ኸየመና ፀሓይ ሃማያና ታዩ ኮይኑ ዝናብ ለይለ ቀሲስ ታዩና ዝኩሉ ምክንያት ግን እዚ ልሓተኩም ኣለኹ ብዓይኒ ሜትሮሎጂ ሳይንስ ተበጊሰ ይኾነ ብመንፈሳዊ ዓይኒ እንታይ ኮይኑ እዩ ሰማያት ትግራይ ዝናብ ለይህባል ኣለዋ? እግዚአብሔር አምላክ ተን ሰማያት ልፈጠረ ጎይታና መድኃኒትና ኢየሱስ ክርስቶስ ና ትግራይ ላብ ትግራይ ክወቅዕ ልኽእል ሰማይ ዳዓፀወና ነገራት የለይ። ኣብ ካልእ ዓድል ዘንብለ ዝናብ እንደገና ዳኣታቶም ልኻፈተሎም መልክዕ ሃልዩ ይኾነ ሓደ ሻዕ ገና ጥንተ ተፈጥሮ ክፈጥር ተሎ እግዚአብሔር ዝናብ ልክዘንም ኣዘዙ እዩ። ኣብ 3 ወቕቲ ገብሩ ሁና እዩ። ብቶም 3 ወቕቲ ክንጥቀመሎም ለምሳሌ ኣብ ክረምቲ ክንዘርእ ማይ ክንዕቅብ፣ ኣብ ሓጋይ እንደገና ክንሓርስ፣ ቅዝቃዜ ኣብ ቀውዒ ግዜ ድማ ምህርቲ ክንሓፍስ። እዚ ወቕትታት ገብሩ ሁና እዩ። ሰማያት ዝናብ ናይ ትግራይ ሰማያት ዝናብ ኣይዘነሙ ልበሃል ነገራት ይዘንብ ኮዩ ኣብዚ ዓመት እዚ ትደምሩ ክንደይ ዘንሙ ክበሃል ይከኣል። ብዙሕ ዝናብ እዩ ዝዘንብ ከዚ ና ትግራይ ዝናብስ ኣይዘነመ ይኾነ ተዓምል ዘነመ ዝናብ ድለም ካገልግል ይግብኦ ነሩ ኣይጠቐምናሉ እግዚአብሔር ይህበና እዩ። ንሕና ግን ይጠቐምናሉ ስለለይ ንጥቀመሉ ይህበና ተሓፅቡ ይኸድ በኢቀሩ በቃ ጎርፊ ሓለፈኒ ይሕፀብ ተሓመድ ይሽርሸር ይውሰድ። እዚ ልሸርሸረሉ መልክዕ እንደገና መጀመርያ ጥንተ ተፈጥሮ ትፈጥር ተሎ እግዚአብሔር አምላክ ሰኣለቶ ምድር ከመይ ሃባ ሲሳይ ወኣራ ዘይብል
مريت لمناتو نفس لما እግዚአብሔር አምላክ بمحجل قرصو بمسار مالتيو بمعجل لعصدو بإد لبقصو قورو فرافري أدخلتي دافري دبلعي طعماتي مررتي قورو فطرو بإصوات لتشفنت قورو فطروا مريم دما للا بحدارنت دود سب دابون أدام مالت كل فترة مالتي دا أدام بحدارنت تجبر على مدر بأوريزة فترة تجبر على مدر دمدري تنكبا سويتي مريتي سويتي حرشاي عند علي تخباخب خيو جوجس الماتيا أبونا أدم كان سويتها كيتفلي تنكبا ولو كان مريتها كحرشا قدما كيتفلي تنكبا لسوم بحدارنت بحقته فترة التواونا يوم إصوات تنكبا كافريهم بلع دالي كان نقر تتقم بحق الله تقم خد ነገር ግን ካብ ሕጊ ወፃኢ ክትቆርጾም ክታቃጽሎም የብልኸ ውልሁ ኣማቻሺ ኢድሃው ድወዲ ሰብ እግዚአብሔር ኣምላክ ደጉዓታት ሓውሲ ደጉዓ ሓውሲ ቆላ ብጣዕሚ ቆላ እንደገና ሜዳ ኣክራናት ገወታት ማለት እዩ በቃ ኣብልደለኻዮ ቦታ ንበር ግን ትንከባከባ ከይትሽርሸር ብጎርፊ እዞም እፅዋት እዚኦም ብሓዳርነት ودسه تقبلوه حدار النتو عاطفو دتامريت كنكباخبا ايخال يودسه زوم اومازيوم اودموهم قرصوهم አቃጽለውም በነገራችን ላይ ከአዳም እስከ አብርሃም መሬት ልሙዕት ያጸንሐት አዳም ድሴት ሴት ቃይናን ድመላሊል ዲያርየ ዲሆኖክ ድማትሳላ ላሜህ ድኖህ ኖህ እንደገና ድሰሚ ድካሚ ዲያፌቲ ተወልተለቲ ወይህደር እግዚአብሔር ሰቤቱ ለሲየም ካብሲየም ልተወለደ እንደገና ወረድ ሲዋረድ ናኮር ካብ ናኮር ታራ ካብ ታራ አብርሃም በአብርሃም ጊዜ ይሕርሻል ጀመረ ቅድሚው እግዚአብሔር ከአብርሃም እስከ አዳም ለነበረ ጊዜ እሽሉ ሐምድ ደለኻየ መብላዕ ሐምድ ደለኻዮ ፍራፍሬ ለአረምኻ ለቃንጠብኻ ምባል ይጻንሐ ሕርሻ ምን ጀምርዎ አብርሃም ለመጀመሪያ ጊዜ መጽሐፈ ክፋሌክ ነገርና ተለ ማለት እዩ አውዑር ምሕራስ ዱጉሪ ነውት ቀራቅሮ ቅትርት ልበሃሉ ዞም ናይ ሕርሻ መሳርሒ አብርሃም ህዝቦም ከአብርሃም እንደገና እስከ ሙሴ ሓንቲ ሻዕ ሕርስ ኸያት በል ነበረት እታ ከይጉሕጉሕት መሬት ላ ተባለ ከአዳም እስከ አብርሃም በደይ ምሕራስ እሽኻ ብምዝራእ ካብ አብርሃም እስከ ሙሴ እንደገና ሓደ ሻዕ ብምሕራስ ካብ ሙሴ እንደገና ለመሬት አርጋ بحالارነት ልትዋ ወድሰብ በደይ አግባብ ላጨፍጨፈ ደንታት ላጥፈ አግራብ ላጥፈ ስለላአበ መብቃል ንሽተተየ ትሕቱሉ ማለት ምህርት መቅናስ ጀምር በሙሴ ጊዜ ሙሴ ታይብል በኦሪት ዘዳግም ወረስቲ ገራህተከ ዱካ ከመ ትብላ እክለ ከራሚ አታ ወድሰብ ወሉ ሙሴ ሊቀ ነቢያት ሙሴ ድኻረም እኽል ክትበልዕ እንድሕር ደሊኻ ላብ ግራትኻ ዱኹዕ ነስንስ ጠል ዓቅብ ግራትኻ ገድብ ወሉ ሙሴ በአብርሃም ዝተጀመረ ሕርሻ እንደገና በሙሴ ማዕድናቱ ከይቅንስ ተባህሉ ምቅናሱን ስለላርኤ መተካእታዱ ተፈጥሮአዊ ድኹዒ መሬት ከይሽርሸር ብምግዳል ደጋግምኻ ብምሕራስ መሬት ክትለምዕ እንህዋ ተባህሉ 7,000 ምሕራስ ተጀመረ እንደገና በሙሴ ሙሴ ነብይ እዩ ሙሴ ሓረስታይ እዩ ሙሴ ሓላዊ ዋግዕ እዩ በሃፍቲ እንስሳ ተወዳዳሪ የውሊ ሙሴ ብሕርሻውን ብትማሳሳሊ ድኹዕ ምንስናስ ልጀመረ ሙሴ 7,000 ምሕራስ ድህዝቡ እስራኤል ድመኸረ ሙሴ ብዝመልክዕ ዘውረድ ሲዋረድ እስከ ዓልደተ ክርስቶስ ሃምኡ ትብል ኸይዱ እስከ ዓመተ ምህረት ማለት እዩ ካብ ህገ ኦሪት ላብ ህገ ወንጌል 7,000 ሕረስኻ ጽግእ ላጸጋእኻ ደንታት ተያፍረስኻ አግራብ ላሓለውኻ ሃምኡ ኸይዱ ኣብ ዘመነ ሐዲስ ትንመጽእ ተለና ሰብ ባዕሉ አግራብ
عنا من أجور أقصلهم قطعات الله لسبب بزح مسخدة لتتفتروا لتحقق تفتروا قاسية دمرية تنكوا خبالو ولا تحسوا مقص على الجمرة بدي أقبل محراس بدي أقبل مقراص زرعهم مدفع بزوم صوات ترى الله خي خزي الزناب دوردكو توم أقرب بعلم توم تخلتات مسحريو فطور دخوني هي وتاويهم كيو مسلك سول اللوم هي وتاوي نجرنا كأتم نوصل نترى نجرنا تقامي أكسجين لبال نتي كأتم نوصله كأحنا عندنا له تقاس على تأسمو ساتم توصل وتله وده أتم يتقمم ناتنا ده أتم يتقمم نأتم دجنا ده حنا يتكملنا بنفاس يوزعوز يراوحوا لا أتم زناب يورد بقبلو تدك سراتي يتكمل بلاك أسألنا يا أدراش مساعدنا يوم زم فترة تازي أمجد أقول نور إنسسات أفهم يوم أو خوينهم دكزيهر دامس جنوب النور إنسسات بملهم أثرهم تفهم زناب كاب سماي من قعدة وتجمر مالتي أي قدم أهل سالس أي حرس أي انكباخل راح زوانا وضع خلص حتى كل حتى تخصائي تقمطوا سلس طرحتو زوان دحوص دو صبو خدان دحت خادم خدان دحت خادم ايشي سويت خان دحس اغور هالي وادي ياچله ويس دحت لاچيا ጸጉርት ሃሊ ዋይ مرحسك اسكوي مريت سي 50 بيت ቆንጆ ነበረት ነውሕ ጸጉር ርሳ ጽቡቅት ያ ነበረት مريت ልጪ አብልና ያደቅ ሰባት ልጪ ፍርድናይ ጠስም ላዳሊ እኮ ልትርሲ ልትጸጉር ቆይ ቀባት ላዳሊ هذه مريت بزمل كعزي لجي مسابنايا يتزناون وقت حالي أي منسي نا بزمل كعزي يتزناون ناس ماي أبول النتي تفترو حقي أفرسنا إنا نحنا مس إجزاير قاسيوات انكباخوا توم أومات توم أقراب توم أدخلتي تنكباخوهم لبلنا إجزاير كأوز أنا شفنا يوم بس جزاء بوقت ونزنا كمساي خالي همزي لله سلازي زناب أب تقراي وقت حليو ليزان وللوسي بسانكي حق تفترو زي مخبارنا أيو لا بلبليو يوم مزيوم للو بركت هاوديو قسيس هو تاي بلقن بس كعبرها بلو بدن بأنصرها بلو حق تفترو مخبار مالتسي تاي مالتي يستي كلك خزي لمثال ساعات أنا حق تفترو بدي مخبارنا إيرو لكي هو الساون دابونا أدم ردك ساعات مالتي مريت تنكباخوا قدوا أستيوا العقوا لا لنا دمصو እግዚአብሔር አምላክ ለአዳም ተናገረው ሕረሳት እንከባኸባው ብሎ በአብርሃም በተማሳሳሊ በሙሴ በተማሳሳሊ ደቅ ሰባት ከዝ ታብለና መስለኪ ብፍላይ ኣብ ትግራይ ለለተ ነገራት በኃጢአትና ይብሉሉ ነገራት ነው አይኾነ ኃጢአትስ ካዝ ማእኸል ኢትዮጵያ ለአሰሳብ ዘ ኣብ ትግራይ ኃጢአት ነው መስለኪ ይሄልኝ ከአፍሪካ በሙሉስ ኣብ ትግራይ ኃጢአት ስለሌለ አይኾነ የሲ ተገርገረስ ካውና አሜሪካ ይዋ ካውና አውሮፓ ኃጢአት ኣብ ትግራይ ለበለጽ ኃጢአት ግብረ ሰዶማዊ ነው خالات ኃጢአታት አውይነቲ بحاتيات يغني تجارو نبهال سبات مس هج تفترو إنا تسالنا مستفترو تبلك تلخو مستوم إجزاير لفترة من إصابات بعنا إنا تفات تسالنا عطفنا يوم كاجس مريت ترحوس إنايا سلازي بوقت وزنام كذنا أي خالي لا مما رأسي متكعتها يقدرنا لي كتاجم تمريت تلتي الطفأ نجرات كنت تكو أي خالي تخلي فرامري فرا جزياء قوام تغلطات لبهالنو يتخلي جزياء تغلطات لبهالنو أي تخلي ذرات البهالنو أي تقمني مخنيات الزناد لان قعدونا كاب سماي نصب سبات خوينا نجينا له بحاتياتنا نول سبات خوينا جزياء يرجن كم ها عديو عليه أفتكر هاي الوقت عزنا نقلل كي مسلك نعمل وقع سكلر لمي كاقلقل نوري كفلا إنا تقرأي سال الحمية يدو علم
لبلص عالمنا التفلي حتيات حالي ويخوني هكوي تقالي كاوي مصيبو زي هكينا ويدما ازي بحتياتنا ايو لبلات حساسوا كاب ايو امصيبو جيجينيا تكون تلخما بحتيات يلو النجر مشم سب كفل كل كعسرت 4 كفل زمن دحر كفلوا لولو صحفات بزح كفلوا المصحفتي بزحهم اب تግራይ ዲዮ ኣብ ትግራይ كفلوا በቃ ከፈሉ ከፍ ለስሩሕሉሉ ነው ቶም መጽሐፍቲ አይትስሩሕሉሉ ነው ስሩሕሉሉ ነው መጽሐፍቲ ክለክተለኸ ግን ለምሳሌ ب14 ክፍለ ዘመን ማእኸሎም ኣብ ደብረ ብርሃን ከባቢ ማእኸሎም ተጻሕፉ መጽሐፍቲ ከፍ ክትብልዮም ልዕድም ኸይ ኣብ ገሊኦም ለለ መጽሐፍቲ ክትሰርሕ ይዕድም ኸይ ለምሳሌ ኣብናይ መጀመርያ منوكسي انطونس لبالنور سمو انطونس ناي مجمريا منوكسي القدام خوين سيطان كفتاتنا تلوتي تناي قدم لا بالعلاسته يو بيت منغست اب غزا عدبو لا بالعلاسته نور نغرات تزلا بول سيطان ملاك ورد تايولو قدس ميكائيل ناي ملائكه حلقه تايولو انطونس افتبعت خويد مالتي انطونس يتنمرص رؤى زين ملا غبرئد እመሂ በጸፍር የደጉ አሊ ወሰፊያ አስፈሬዳት ከመዝ ገበር ወከመዝ ነበር ከመተጻ እንጸሩ ለሰይጣን እንጦንስ ኢድኻ ካብ ስራሕ ከይታጽርዕ ሰሌን ብምእናብ ጎፍላ ብምስፋይ ሰፊእ ብምስፋይ መብልዕ ቁርስ ብምስራሕ ኣፍታ በዓት ኮይንኻ እላ ስራሕኻ በኣተን ዕዳጋ ረድእ أبرد إجابة خيرها شيء خاب أتن تمجن همزون نالني بيجي من قدر الهوتتو ناس الدقاكم همزون لو قدام تأميهم زعمت على بهالنجار تركتهم روحك مساحة تكفل لا تعتروحكي هم يخوني تنايم يجي مرة منوكسي أنت أنصري مخرج وقت بسمي إذا خاكيتات خذنا منا نسمع ناس كيف لو لنا يلمي منوكسي بهالي ويسن دقنا نايك بسمي كأل كنسمع بأنت أنصري كيف كيف سيطان لبارد بسلسة نجاري ولو عندنا بسرح ሁለተኛ በጾለት ሶስተኛ በድቃስ ድቃስ መጸካተለ ለጥበል ወልዎ ለጥዕም ራሰርስ ብር ታብልተለኻ ጾለት ሓዝ ጾለት እንደገና ገለ ለካ እንድሕ ኮይኑ ስራሕ እንድሕር ካብ ስራሕ ፀርዕኻ እንድሕር ብዕልኻ ሓሚየተኛ ኢኻ ትኾን ብስራሕ እንድሕር ይትወጠርኻ ኣድመኛ ኢኻ ትኾን ኣድመኛታት ድማ መንግስተ ሰማያት ኣይወርስ ይብሉ ራእየ ዮሃንስ ተናግሩ ምስ ጠንቋይ ምስ ኣስማተኛ እዩ أدمني أسر خذ كاب سرح سرع خوينا تقال هكيات خوينا هكيات أيتك أنا اللي تلك تلخو علاتها يخوعتني أذكر سمرية اللي طرحتنا سما يخوني لهذا الناس أقاته فضل كريستوس مما رسولكونا يا خالي طرحتنا سما يخوني مريتنا قدوس እግዚአብሔር ዘአጽና على مدر ديبه ما يبل أبا جوري زقاسجان مريت ኣብ ልዕሊ ማይ ኣትንሳፈፍላ همز ሓደ ነገር ጣውላ ድርብ ኣብ ብኽየላ ባሕሪ ኣብ ልንሳፈፍሎ ሃሙ ኣብ ዝባን ባሕሪ ኣትንሳፈፍላ ማለት ተኹዒት ክስማይ ንመቐለ ኸዝዝ ኣይና ገጸ መሬት በኣግባቡ ተጠቕምናሉ ኣብ ጥቕሚ ውዕልናዮ ኣይትና ሰማይ ማይ ምስ ዘነበ ኣብ ጥቕሚ ውዕልናዮ ኣይና ከርሰ መሬት ማይ ተጠቕምና መተካእታት ድትና ሰማይ ድትና ገጸ መሬት ኣይገበርና ታይማ ኮይና ተኽን كف كأبك أتاكيت هكيات نزه لالنا صفن بزم خنيازي يانا سمعنا على رحقنا يمس تزناب يوقع أو تقرأ الوقع زناب بي عمتو كاب شيء حموش تميتي سكع حد شيء شو من تميتي مليمتر الوقع تناي تكنولوجيا الوخي تعالوا يمن فساوي الوخي تتطلب سكون أجزائري واحد كلام أمساتهم إجزاير بالهواء نحنا كودك سلاتكو سلاسي بأرعاء بأمثال وتفترنا تلكو نترى نجرنا سلاسي كنا هناي ولو ده بنا أدا بفنج في مسودة خذي كاب سلاسي تا التبح هذا نجرنا هنا مال تاني وصلت بالكو كاب سلاسي بحد تاوي تلتوها نايا نتبذنيا بقت مرامرنا بسجانا كنت أكم بقت مرامرنا بنفسنا كنت صدق بقت مرامرنا
ብቴክኖሎጂ ክዕጭን ልኽእል መሳርሒ ክንፈጥር ብኣ ተጠቕምና ብሰማይ ዝበሩ ሓጫውን ክንፈጥር ብኣ ተመራምርና ኣብ ከርሰ መሬት ዘሎ ማይ ክናውፅእ ብኣ ተመራምርና ድኽነት ክንቀብር ፍቑድና እግዚኣብሔር ብትልትዋወ ተፈጥሮ ሰብ ልመራመርለት ግን ላብ ጽቡቕለት መራመር ትኽእል ኢኻ ላብ ሕማቕለት መራመር ተጋሩ እንበሃል ሰባት ግን ጉዕዝያት ድኽነት ቸቸላበለና ድኽነት ትገዝእና ኣብ ትሕቲ ድኽነት መስመር ነብር ጉዕዝያት ያና እዚኦም ድማ መን ፈጥርዎም መልን ምን ፈጢርዎም ጎበዝ ወይ ድማ መራሕቲ ኣለዎም ይህሚ ድዞም ድኽነታት እንመልኡ መራሕቶም ክብለክ ለኹነ አንደኛ ና ቤተ ክህነት ሰባት እዮም ጉዕዝያት እንደ ኣብ ስራሕ ዳምርዎታ ከፍ ፍኻሽኻ ከፍ ከኡና ፖለቲካ ሰባት ና ፖለቲካ ሰባት ኣብ ዓለምና ዓብይ ተራ ኣለዎ ንሃይማኖት ሰባት ድኽነት ንምቕባር ዓብይ ተራ ኣለዎ ታይሎም ከምፍርዎም ነይርዎም ለምሳሌ አንተ ቅዱስ ሚካኤል ለከ ሕዙን ካብ ይወፅእ ኣና ኣብ ሓደ ልንበብ ናይ ሚያዝያ ከባቢ ልንበብ ድርሳንሲ ሓደ ሰብ ኣይነበሩ እዝግዮ ልልሽ ልቃትሪ ለይቲ ሃበኒ እሽኻ ክርስቶስ ኣብዚ ጎጎ ኣብዚ ኣብ ልጋ ዓደይ ግልእ ትብሎ ክሲ ብዙሕ ጎጎ ሕንበሻ እሽኻ ስቁስቆ ቅርጭም ፍትፍት ስጋ ይገነ ይላበለ እሽሉ ሽሉ ሃበኒ ልብል ሰብ ኣይነበሩ ሃይማኖት ቅኑዕ እዩ ሃይማኖት ቅኑዓት ያና ልብሉ ኣካላት እዮም ኣብቲ ቤተ ክርስቲያን ምሉእ መዓልቲ ኣብኡ ስቕልካ ከፍ ብሉ ነዲ እዚ ሰብኣይ ዝቕኑዕ ነበሩ ሃይማኖት ነበሩ ግን ሃበኒ ጥራሕ እዩ ዝኽእል መልኣክ ወርዱ እንታይ ይብልዎ መስለኪ መልኣክ ወርዱ ኣታ ሰብኣይ ወይ ንገድ መንገድኻ ክባር ከለኻ ወይ ሕረስ ምሕረስኻ ክባር ከለኻ ካብ ክልቲአን ወፃኢ ሃበኒ ዝበሃል ነገር ግን የለይ ፋይሉ ዕፁብ ይብልዎ እቲ መልኣክ እግዚኣብሔር መላእክት ሰርሕና ልክን መጀመርያ ስላሴ ሰርሕና ልክንበልዕ ብሓዳርነት በገ ተፈጥሮ ሆምናስ መልኣክ እንደገና መፁ ወይ ንገድ መንገድኻ ክባር ከለኻ ወይ ሕረስ ምሕረስኻ ክባር ከለኻ ካብ እግዚኣብሔር ተኣዘዝኩ መልኣክ ይብልዎ ስለዚ ወዲ ሰብ ክኾን ነው ወይ ክነግድ ወይ ክሓርስ ተማጣጣኒ ትርፍላ ትረፈ 24 ሰዓት ነጋዳይ 12 ሰዓት ይቅርታ ንግሆ ኣትዩ እስካዕ ምሸት ኣፍታ ድኳን ወይ ኣፍታ ሱቅ ወይ ኣብ ዝተፈላለየ ዓውደ ስራሕቲ ናይ ንግዲ እዛ ገዛእ ካፍቱ ዕለቲ ሓረስታይ ልበሃል እንደገና ሃምኣ ከይገብር እዮ ምስተግራት ማእዝራ ኸውሎ ሓምለ ኮይዲ ሓርሳ ይዘርኣ ኣብ ይጭዳ ኣጓጉል ማለት እዩ እዚ ቅዱስ ሚካኤል ልመኸሮ ሰብኣይ ታገበሩ ንግዲ ብ300 ወይም ብ100 ጀምሩ ካብ ሶርያ ላብ ዓዲ ጣልያን ሮማ ማለት እዩ ሓልፍሉ ስለል ነገር ብኮፍ ካልበሃል ነገራት የለዲ ከዝም ሃምዝና ትግራይ ሰብኣይ እዝግዮ ክልተ እዝግዮ ማለት ጨለ ኣቦዝ ግን እንደገና መጾም ምህር ክብሉ ብኣፍረጋ ዓዱ ሽል ሓለፈ ዝናብ ክትር ደይብለይ ዋ ድግዚኣብሔር ኩል ሓገዝኻ ኮይኑ ሓደ ሰብኣይ ታውሎ መስለኪ 80 ዓመቶም መለኦም ድግዚኣብሔር ብደንብ ገበርኩም ኣመስግንዎ ብደንብ ገበርኩም ኣመስግኑ መብሎም ዋይ እንታይ ስለዝሃበኒ ይብሎም 80 ዓመትኩም መለኦም ገለኮ 40 ዓመቶም ኣዕርኽቲ ኩሎም ትጨርሶም 50 ዓመቶም ሎም ባይላይ ዝሓገዝኽዎ እኮ እየ ድግዚኣብሔር ብሎም ዞም ሰብኣይ ብትድሃበኒ ነገራት ኩል ሓገዝኽዎ እየ ኣብኡ ቆላ ሕማም ግን እንድሕር ውሉ ዓሶ ዝበሃል ሕማም ሆለታ ላደጉዓ ላወፃእኽዉ ደንበረይ ድፍእ ዳብል ሓያል ተግንኹ ካዝዕዝኻ ውሰዶ ላዋኽዉ ሓደ ፀገም ተትገነ ኣውርቕዮ ላገለዉ ክእተን 40 ወሰኽወን 40 ብና እግዚኣብሔር ረድኤት እየን ስለዚ ዝሓገዝኽዎ የብሎም ብእግዚኣብሔር እንድሕር ሓገዝና ኢኻ መገበር ክሓልፈልና እተሓፍተይ ዝናብ ምህር ክብል ሽግዚኦ ኣለና ምህር ኣሎ ብኣፍረግ ዓድና ዝሓፈስና ላሓለፈ ግን ላግራት እኳ ዲያጋልስ ሓረስታይ ኮይንና ሓረስታይ ድኻታት ናይቲ ድኽነት ልመርሑ ፖለቲከኛታት እቲ ድኽነት ውቅና ልሁ ናብ ቤተ ክህነት መራሕቲ ካብዚኣቶም ብዚኣቶም ልምራሕ እንደገና ድኻ ማሕበረሰብ ኣብ ግራቱ ከይውዕል ግራቱ ከይግድም ግራቱ ከያለሳልስ ላብ ግራቱ ማይ ከያጋልስ ዒላ ከይኹዕት ናይ ከርሰ መሬት ማይ ከይጥቀም ድኹዕ ከያመላልስ
ኣብ ድኽነት ቅመጡለት እንታይ ይግበር እግዚአብሔር ኣብ ሓደ ዓመት ዝወቅዕ ዝናብ እንደገና ምስ ናህሊ እስራኤል ትመዛዘን ተለቲ ኣብ እስራኤል ዝወቅዕ ዝናብ 500 ሚሊሜትር ይወቅዕ ሃፋቶም ኮይኖም ቅመጡለው 500 ጥራሕ ግን ዝወቅዕ ኣብ ትግራይ ግን ልዕሊ 1500 ሚሊሜትር ዝናብ ይወቅዕ ዓመት ሙሉእ ታስትየክል ይኽእል ባስካታት ኣዘጋጂኻ ሆረየታት ትማይ ተዕቅሎ ትፈጣር ዳሃበካ ትኽዝኖ ከዚ ዘንሽተይ ጥራይ ዘንሽተይ እኽል ደኣ ተባለ ብልዕሊ ዓቐን ተስካሪ ልዕሊ ዓቐን መርሓይ ኣብ 2 ወርሒ ልሕስብ ኣለና ካብኡ ናብ ኣውሮፓ እኽሊ ምፅባይ ኣነ ተጋሩ ንበሃል ሰባት ለለዲ ፈረንጂ ምፅራፍና ኮ ኢለ ልብእስ ፈረንጂ ኮርጉማን እዮም ሓጢኣተኛ ናዮም እኽል ኳና ልምለና ትንጎተት ኣቲ እግዚኣብሔር ልበሃል ርሑሩሕ ዝኾነይ ብሓስብ ጭንቅላት ሁን ናታ ኣይንኹም ትለኹማትም ህዝቢ ብሓስብ ጭንቅላት ብርኢ ዓይኒ ብሰምዕ እዝኒ ብሓዮ ኹርምትና ማርአዩ መጥሓን ዘመናዊ መጥሓን ኳስ ለይምጥኖ ማለት እዩ ብፈረንጂ ዝሰርሐ መጥሓን ኸዚ ብዘመናውነት ጥቁጥቆ ቃርያ ወዘተ ኣይጥሕናይ ክርስቶስ ዳሃበና መጥሓን ግን ኣብዚ ውሽጢ ኣይውቀር ሶምን ቃርያ ታሃውኻዮ ሕምቱኽ ቃሎት ታሃውኻዮ ሕምቱኽ ጎጎ ታሃውኻዮ ብልዕ ለለ ህንዲ ዝዋጥሕን ኸ ክፈል ኣይንበሃለሉ ብነፃ ለኣክል ኹርምቲ ለኣክል ይሁንና ገንዘብ ተሓዚ ኣብ ዝረአዩ ኣብ ካብድና ኣእዳውና እንደገና ሰራሕተኛታት ገብሩ ሸቃለ ከይንፅግማ ሓደ ደካማ ሰራሕተኛ ብጉራ ሓደ ንፉዕ ሰራሕተኛ ብምዝጋና ትራንስፖርት እግርና ኣማልኡ ፈጡርና ብዚ ትመራምርኩም ትጠቐሙ ካብ ሕጊ ተፈጥሮ ከይትወፅኡ ለሃምሃበና ቀዮ እምብለይ ኣሻፈረኝ ይብልና መሬት ሓርስና ኣላሳልስና እኽሊ ክታፈሪ ከይንገብራ ድትዳው ደምንዎ ወለትና ድትዳጥፍእዎ ኣግራብ ተክእና ተኽሊ ከይንተክል ቀውም ተኽልታት ኣዘጋጅና ማንጎይ ኣፕል ከይንበልዕ ግዝያዊ ተኽሊ ኣውፅእና ትማቲምዋ ኮሚደር ትማቲም ወልዮ ድንች ወልዮ ገለ ወልዮ ከይንበልዕ በገዛ በዓልና ሓድምና ድኽነት ኣምፅእና ኣይሃማኦ ልበለ መራሕና ቻይና ፈጡርና እግዚኣብሔር ኣገድዱ ድዝሓረስታይ እዚ ቃትሪ ለይቲ ካግራትካ ከይትፍለይ ላበለ ካታግራቱ ደይወፅእ ካድገብሮ ነውሩ ስጉምት ላወሰደ ድዚ ህዝቢ እዚ ዕላ ኹዓት ዕላ ደይ ኹዓትካ ካግድፈካ እንድሕልዎ ግራትካ ብሰገዛ እንድሕሪ ሓረስኻያ እንድሕ ብሰገዛ ደያላሳለስኻያ እንድሕ ብሰጋ ድኽዕብ ድኹዕ እንድሕ ደይገበርካላ ህንዲ ምህርቲ እንድሕ ደይሃበት ካግድፈካ እየ ድብል መራሒ እንድሕ ደይኾነ ለለ 6 ዕለት ተገበር ግብረከ ወበሳብዕት ዕለት ቀድስ ሶለ እግዚአብሔር ኣምላክከ ላበለልሃለየ መጽሓፍ ቅዱስ ዶግማይ መጽሓፍ ቅዱስ ኣይመሓየሺ ተዓንተወሉ ይኽኒ በዓል መንውሎ ገለሉ ይኽኒ መጽሓፍ ቅዱስ ታይብለና ኣሎ 6 መዓልቲ ሰኒ ሰሉስ ረቡዕ ሓሙስ ዓርቢ እዚአን ኣብ ስራሕ ቀኒ ቀዳም ዕደጋ ከጠቐም ሰንበት እግዚአብሔር ኣምላክካ ኣመስግኖ ልገበርካዮ ሓጢኣቲ ልገበርካዮ ጽድቂ ሕዝኻዮ ላፍቲ ቅዱስ ቦታ ናዕ ካብ ጌጋኻ ትምሃር ካብ ስሕተትካ ትምሃር ልገበርካዮ ጌጋታት ስሕተትካ ተኣምን ልገበርካዮ ጽቡቕ እንደገና ወንጌል ላሰማዕካ መጽሓፍ ቅዱስ ላ ትተርጎም ኣብ ቤተ ክርስቲያን ክትውዕል ሰንበት ነፍስኻ ክትምገን እዙ ልላሃለየ ሰንበት ከይትሓርስ ሰሉስ ለሓደ በዓል ኩሎም ብ14 ክፍለ ዘመን እዮም ዝመፁ ዞም በዓላት እዚኦም እዚ ማለት ግን ቤተ ክርስቲያንና ዓበይቲ በዓላት ንኡሳን በዓላት ብላ ኣብ ክልተ ሰርዓ ኣቕምጣትልና እያ 318 ርቱዓና ሃይማኖት ልበሃሉ ሊቃውንት ሃጋግያ ንህጊ ናይ ቤተ ክርስቲያን ብዓበይቲ በዓላት ልመን ምዃኖም እሊ ትንሳኤ ጥምቀት ልደት ወዘተ ብሎም 9 ዓበይቲ በዓላት 5 ንኡሳት በዓላት ብሎም ሰንበት ኩሉ ግዜ ኣብ ሰሙን ክበዓሉ ዝኽእሉ ኣብ ወርሒ ክበዓሉ ዝኽእሉ ኣብ ዓመት ክበዓሉ ዝኽእሉ ህቦምና እዮም ካልኦም በገዛ በዓልና ላምፃናዮም ለምሳሌ ንበል ክብለኪ ሰሉስ ካብ እመቤታችን ቅድስት ድንግል ማርያም ደዓብየለይ በዓል ንበል ረቡዕ ስራሕ ኮነት ሰነ ስራሕ ኮነት ሰኒ ኣብ ማሕረሱ ይውዕል ሰብ ሰሉስ ማርያም ድኹዕ ላፀሮ መዓልቲ ፈጠጥነው ኣይሽግር ነው ብኡብ ካለኩም ስራሕ ተገብ ነው ቅዱሳን ተኳብ ስራሕ ውዕልና ኣብ ስራሕ ትብል ተለኹ ኣብ ድኹዕ ምጉዓዝ ኣብ እምኒ ምጉዓዝ በዓል እንብሎ ግዜ ኣብ ድኹዒ ኣብ እምኒ ምጉዓዝ ኢላፍታ ግራት
ስራሕይ ብንውለ ግዜ እንደገና ውሽጢ ምድሪ ሰርትና ብመዋሮ ኩዕትና ንግድባት ታመሪት ናትላ ሳልሳ ድማ ዝናብ ተወቃ ቃልጢፍካ ላብ ግራትካ ታጋልሶ ብጠል ትሓርሶ ጽያ ይቦቅል ይግምጠል ይቦቅዕ ትመሪዕ ለሃብካዮ ደልዳላ ይኾን ማለት እና ምዚ ጽሓፍተይ ግን እኮ ቀሲስ ታይኒኦም መሲልኩም ህዚ ቶም ብሓጢኣትና ምኽንያት እዩ ልብለለው ኣሕዋትለ መጽሓፍ ቅዱሳዊ መሰረት ገይሮም እዮም ለውግዑ ብዙሕ ግዜ ንኣብነት ናይ ኤልያስ ታሪክ የልእልዎ ኣብ ዘዳግም ለሎ ታሪክ የውግዑ ኣብ ካልኣይ ዜና ለሎ የውግዑ ኣብ ቀዳማይ ነገስት ለሎ የውግዑ ኣብዚ ናይ ነቢዩ ኤልያስ ማለት እዩ ወንድም ኢለ ዝተናገርክዎ ስለዚ ካብኡ ተወጊሶም እዮም ዝናብ ለህብ እግዚኣብሄር እዩ ስለዚ ዝናብ ለየላ ኣብ ትግራይ ለለ ብሓጢኣትና ምክንያት እዩ ኢሎም ዓመት ነታትና ልምህለላ ማለት እዩ እና ኣብዚ ኸስቲ ርግፅ ዝበለ ነገር ኣውግዑ ምክንያቱስ 1718 ኣብ ቀዳማይ ነገስት ይመስለኒ ኣብ እስራኤል ጣዖት ኣምልኾም እዮም በዓል ዝበሃል ጣዖት ጠቕሊሎም እስራኤላውያን ብእግዚአብሔር ሓድጎምስ ብጣዖት እዮም ኣምልኾም እግዚአብሔር ገ የኾነ እቲ ዝናብ ዳዓፀዎ ሓዘን እዚ ምን ጊዜም እግዚአብሔር ናይ ሰባት ርሕራሕይ ናይ እግዚአብሔር ርሕራሕይ ናይ ሰማይ መሬት እዩ እና ፍጡር ርሕራሕይ ሩሕሩሕ እዩ ትብሎ ተለኻ ሰብ ጭካኔ ይስማዕምዑ እዩ ሓያሊ ትብሎ ተለኻ ሰብ ደካማነት ይስማዕምዑ እዩ ሃፍታሚ ትብሎ ተለኻ ሰብ ድኽነት ይስማዕምዑ እዩ ትመልስ ክደክ ይኽእል እዩ እግዚአብሔር ልበሃል ርሕሩሕ ኣምላክ ቸር ፈጣሪ ወላ በዓል ልበሃል ጣዖት ላምልኹ ልሃሉ እስራኤላውያን ዝናብ ይዓፀው መንዳ ይዓፀው ወበልኒ ኤልያስ ተስፋዊ ነቢይ ኤልያስ እዞም ህዝቢ እዚኦም ላብኣኻ ተይትመለሱ ስምኻ እንተያምልኹ ላብኣኻ እንተይሰገዱ ዝናብ ከይትብሉ ሃምቲ ያዕቆብ ልበሎ ኤልያስ ዘከማነ ሰብ ዘከመነ ሃምን يهمم وزكمان موت يموت ولا قوم سماي وأزز كما يزن مزنا زنام ويزن ثلاثة عامات وسدسة أورها وكأي يصلي كما يزن مزنام زن مهيب للقوم إلياس إجزايري خاني بمن بتوجزتي حزمي مخنيات رأيتي حتى أتقولن بي بوجزت إلياس إسماعيل تعصب كحبل 3 عامات يشدش توري دحري عندنا توم هزبي تبقى بهال طاوت مملاخ مسحادغو زنا كازن مغوري بمن بإلياس تعصب بإلياس تخافتا ስለዚህ እግዚአብሔር ዓጻዊ ኻፋቲ የነበረ መንዳ ትስልጣን ለተዋው እግዚአብሔር ቀረባ ደኾነ በአምላኩ ቃና ይደኾነ ኤልያስ ይልዓጾ ማለት እዩ ብመን በሓጢያቶም ህዝቢ ከዚ ኤልያስ ልበሃል መምህር ድማ ኤልያ ካዝም ጳጳሳት ድማ ዓጾምና ክኾኑ ኣይኾኒ በምንም ተአምር ህበልና አለ ይብላኽኪ ህበልና አለ ከዝኮ ባሻዓይቱ ነበርናዮ ባሻዓይቱ خال عالمي خزننايا أو عسراء حديث في الزمن زنانس عامت ملا عقورها كتصنحه قدبها كتصنحه تغليها تفطر لا كتتكملوا بتقدر تتقمها كتتكمل تفطرس عزازي والخي اتنزنا تكزر يخلي تتكمل غير بحاتياتنا لما كنت تكزر لا بالسودان دخلت تاخذنا إثيوبيا زنابنا تግራይ زناب نا إثيوبيا بملؤ لاف سوداني لاف ግብጽ ይረኸለቲ እሳቶም ብጽርቆም حنا ስለልሓጠና ኣይኾነይ ሃሳሳት ጉዕዝያት እንበለ ጥይት ምትኳስ ጽዕርና ግዕርና ጎተራና ስለለይ ንመለዩ ተመላእና የለ ብመርዓይ በተስካሪ ልባል ልዕል ዓቐን ምብላዕ ልዕል ዓቐን ምስታይ ብዚ ስለልና ጥፎይ አባታ ሓዛና بتبس اللي يتقمنا إيه نانا إلياس مزنا حزقون أي خلي بمنم تأمرون أي خني إلياس قالوا لك أملاكي اللي يتملخ زنا ما يزن ميلو ملقام تشله هم قولوا هم الجبر صادق إلياس تقرأي زنا بدل من تاريخهم حتى أتني أتاتي تجاروا
ዝናብ ላኡ ከይትዘንብ ውሉ ድውግዝ መምህር የለቲ ለይቲ ተጠቀምናሉ ዝናብ እዚ እቲ ልመፀለይ እንጥቀመሉ ተዘነበለ ጭራሕ ብላ ኣብ መስከረም ከባቢ ዝሓርር ግራት ኮነኒ እሽሉ ንሓሰ ሙሉ ሓምለ ሙሉ ላበረኻ ላሱዳን ላኸደ ኻርሙስ ኣብ መስከረም ከባቢ ኣብ ፍረ ከባቢ ዓቑር ከያፅንሖ ትገባር ብተደዓቁር ገባር እንደገና ዳተባብዕ ሰብ ተፀንሕማ ላብ ግራቱ ማጋለሰ ነብሩ እምበይ ብናይ ባዕልና ስንፍና መሬት ጥራሕ ኣውፃእናያ ተፈጥሮ ረሓቐና ምስ ተፈጥሮ ተፃላእና ክዓርቐና ልኽእል ድሓረ ገብርሃር ልኸይኽእል እየ ካብዚ ወፃኢ ግን ምስ ናይ ኤልያስ ልትሓዝ ይኾነ ምስ ናይ ሕዚ ጉዳይ ኤልያስ ጥራሕ ሊኾነ ኣብቶ ኣብ ካልኦት እውን ኣብ መረዳእታ ኣለቕዎ ይበርግፅ እሺ ኣዲስ ኣበባ ይወቅዐለይ ኣዲስ ኣበባ ከለ ሓጋይ ወቅዐሎ ከለ ክረምቲ ወቅዐሎ በደም ቁራፅ ኸልስና መዛዝም ተለናስ ንኣዲስ ኣበባ ንመቐለ ሓጢያቲስ እግዚኣብሔር ይልቆፅሮ እግዚኣብሔር ይልፈልጦ እሳቶም ስለ ዝፀደቑ ዝናብ ወቅዖምሎ ኣብዚ ግን ዝናብ ይወቅዕሎም ሓጢያተኛታት ስለ ዝኾንና ኣይኾነ ታይደ ኣይ ኣለኽኪ ኣብቲ ሕገ ተፈጥሮ ዙርያ መለሾም እሳቶም እፅዋት ለተሸፈነ እዩ ኣብ ትግራይ እንተሪኢኺ ኣብ ደስ ኣኸባቢ ዝናይ ዓጋመ ገማግም ላብ ዓፋር እስካዕ ራያ ሕዝኺ ኣብኡ ንደን ኣብ ካልእ ደን ታግኒ የጨፍጭፍና እያ ኢና ንርኢ ጨፍጭፍና እያ ኢና እስካዕ ዝቐረባ ግዜ እስካዕ ሰባ ትግራይ ብደን ተሸፈነት እያ ትፀንሐት ሮም ዝበሃል ናይ ህንዲ ንጉስ ዓለም ሙሉእ ኣብ ትሕቲ ቁፅፅር ኣውዕሉ ድቲ ናይ ኣክሱም ንጉስ ክወግእ ትመፅእ ተለቲ ትግራይ ብደን ተሸፈነት እያ ዳግና ብህገ ልቦና ግዜ ማለት እዩ بهجة البونا كيس بهجة البونا كيس لازم توفي تاوي تاريخون واي تجري على تي دحر زمن حاجة تفضل عن مخبار مالتيو نايد أمات طبعا كتزنجرك جزيرة هذه ناي حا تاريخ تزنجرك ناي أقسم تاريخ طبعا تزنجرك ودس الرايد أخاني حتى لا خان البهال نجارات خوينا همي موين عزيز بي تقولكي أفتنا روم هاي نشتتي خذي كنشتيك لك ما همي دحرك إنه لك بدن التشفنتي أنا وراب فلا يتقرأ لك أكرانات عيلة ميدا عيلة بدن التشفنتي نور دتنا أقسم نقص مسقطلو ودتنا أقسم نقص سبع لا برخة خير لا برخة مسقدة وفالي أوفيري لبالو لا عفار خبابي لا إيجادين خبابي الخود حواتو نعرض إنولو خلتي سلسي أم تجربة مثلكي أرتجراي دين التشفنا قرطاتي وميدا إنه أو تسقسقت هزي دفت على بهالوج المجمرة جزية تجارب بسارة جزية من الجمرو علمنا المجمرة جزية لا خير خاكيت لنا دفت على بهالوج دفنا علم نقص ناي هندي رحمة نعلم سراويت مسؤول تجري تشفنا تلت جزية بشعيتو تجري البهالك عليه اللي أجا أزيان لبهالك عليه أجا أزيان لبشعيتها ألف فترة مثلا إسرائيل قال لا تحزوت صفاتنا وتركل يهون هي سايامي الحادة أكا يشكعو وانا شب اتهزل لما رجايهم توش نجريات وشما بزحتوش ندحونا بزخباب الصلاة انهم مالتي بو يرداد وهمزنا يحز تليفون همزنا يحز سلكي للق وانا شبر نجر امن الدرارخا بزخباب زي عسرت لخون صلاة انه ندحولهم ندحوينهم عسرت خنا وانا شبر درارهم يحدقوا يلي ندحوين للا افرسهم يحدقون بزت الرادات وبي من قد الله صنح بي من قد الله صنحهم دتيج اكا دتاقرب تطقمهم سلسي محوات سعرهم مساوية دتناي هند نقص رحمة أبرام على تبع الخلاف رحمة على ولد حريق الوضع رحمة اسم أبدا خذ رحمة على تبع له تجري أبا تقور أبا قتلهم تجري الناس أو صام أجا أزيان تبع له ثلاثة تجارو أجا أزيان للسم إننا حبشة للسم إننا أقسم عوان للسم إننا تجارو للقال نعم التعمتاتي نأشحت عمتات كنت تلتقص الخكالي تجري كذا قارة جزي بدن التشفنتي أرس أنا حت مالتي شف هابلناي أصلناي بدي أقبل مس حق تفطرة تسألنا أبو زمن دجنا كل جزء هنا أفتكر الوقت عزنا بتعم بزوحي دعك ويلا إيش لي خد دقاق ممكن نقرأ هذا كذا يمس يزن يخد حمد ورقي ما أدنات هل كل حزو ولا سوداني خد
ካብ ሱዳን ላ ግብፂ ኢኻ ግብፃውያን ገድቦም ይኹን ገለ ገብሮም ይኹን ያስትዩ ቲማቲም ይበልዑ መሽላሕሪ ይፍዕቑ ጠውሶም ንሕና ግን ጾምና ስለ ድኽነት ላውረና ንቕመጥ እስካዕ ኸዚ ኣብ ትሕቲ ድኽነት መስመር ንሕና ታሪክ ላ ዘከርና ንቕመጥ እንታይ መፍትሒ ላብሎ ክንክኸድ ባይ ክመላላ መፍትሒ ላፍቲ ዝነበርናዮ ጥበብ መምላስ እዩ ብኸመይ ንመለስ ምስ ተፈጥሮ ይንፃላእ ተጋሩ ኣያታተይ ኣቦታተይ ኩልኩም ብፍላይ መናእሰያት ምስ ተፈጥሮ ይንፃላእ ተፈጥሮ ማሕና ዳዓደል የለ ካብ ኣፍሪካውያን ካብዛ ሕዚ እናቲ ቀርኒ ኣፍሪካ ንብላ ኩሉ ሃፍታም ትግራይ ብሃመይ ይበል ብኸመይ ብቱሪስት መስሕብ በል ለምሳሌ ካብዚ ኣብርሃ ኣፅብሃ ጀምርኺ ብሓውዚን ከባቢ ዘውርኺ ላብ ገርዓልታ ተኸተልኺ ሎጃ ታስርሕኻ መዓተጉድ ቢልዮናት ኣታዊ ክኣትወ ልኽእል ናይ ቱሪስቲ መስሕብ ናይ ኣክሱሚ ከባቢ ኣይ ናይ ካልኣቲ ብምሉእ እንዳለ ህልቆለ ይብሉና እቶም ዝተረፉ ኣፍታ ሕርሻ ኣፍታ ደረት ግራት ኣግራብ ተራብኻ ብምትኻል መኖታት ክኾን ይኽእል ትርሊሶን ዝበሃል ነው ሳስፓንያ ዝበሃል ነው ዓልየት ኦማት ናይ እንስሳ ብዝለ ብተፈጥሮ ክዕቅቡ ዝኽእሉ ብምግዳብ ኣግራብ ብመትረብ ብምስራሕ ገደባ ብምግዳብ 24 ሰዓት ህራስ ተመፀኩ ሓረስታይ ማፍታ ግራቱ ክድቅስ ነው ሓቂ እንድኾይኑ ካብ ግራቱ ክፍለይ የውሊ ክልተ ነገር ካብ ማልነው ሓረስታይ ሰወይቱ ሙፍታዊ ሰወይቱ ምንክብኻቢ ግራቱ ምንክብኻቢ ካብ ሰወይቱ ለደይ ምፍላይ ካብ ግራቱ ለደይ ምፍላይ ኣፍታ ግራቱ እያሉ ሰብሱ ብምሎም ኣፍታ ግራቱ ምውዓል ምሕዳር ትርፍ ከግን የላ እዩ እኽልማ ትጓለይ ኣብ 4 ወርሒ ምህፍታም ይከኣል እዩ ኣብ 6 ወርሒ ምህፍታም ይከኣል እዩ እስራኤላውያን ፀባብ ዓዲኦም ልመሰረቱ ቅድሚ 70 ዓመት ፀባብ ንእሽተተይ ብተፈጥሮ እውን ብጣዕሚ ሽላ ጥራሕ ወፀት ትንከባኸቦማ ሓልፍሎም ኣብ ሓንቲ ዓመት ርእሶም ክእሎም ቻይናውያን ካብ ዝሕዚ ገድና ንሕና ጎጎ ሰብ ምብላዕ ዝጀመረሉ ግዜ ነበሩ ክምሕረኩም ትብል ተሎ እግዚኣብሔር ማእው ዝበሃል መራሕዎ ካብ ብጥመት ላርአኹም ክትሞቱ ባዕለይ ክቃትለኩም ጭክን እኳ ይብል ንእሽተተይ ግን ንኣውሮፓ ይኹን ንኣሜሪካ ረድኤት ዝበሃል ነገር የድሊ ይሰርሑኩም ብልዑ ተፈጥሮ ኣማዕብልዋ ብልዎ ኩሉ ላ ማሕረሰኣት እዩ ኣብ ከተማ ቦዘንዘን ዝበሃል ነገራት በልዎ ብልዎም እቶም ወታደራት ኣብ ልዕሊ ቦዘንዘን ልብል ኣብ ስካሪ ኣብ ገለ ልውዕል ኣብ ስታይ ልውዕል ቃትሪ መዓልቲ ብጥኢት ክውቃዕ እንህበብሉ ብበትሪ ክውቃዕ እንህበብሉ እሽኻ ናይ ባግራት ናይ ካባ ዝበሃል ይብሉ ለሓረሱ ምውዓል ግድባት ምስራሕ ሁርይታት ምስራሕ ዒላታት ምቑዓ ኣብ 6 ወርሒ ውሽጢ ርእሶም ክእሉ تا نقدر تتأنخر قصلا أحد عمت وش مرت بزحوه تا نقدر تتأنخر قصلا عندنا أدخل عمت وش عداقة تكر فرامرن تخل كوم تخلتاتي جزاو تخلتاتي ولا أحم وش عمتهم علم علق قبل ما بمرت محرشة مالتي أحنا خدهم كرتان ذاتهم لينا تأتاتي خذي إنفستر يقول جراتي وصل الخير لا يا برايا خبابي خنا بخال خبابي إنفستر يقول جراتي وصل دو يحزو دأتي هالمعيلة لخالي حتت تاكون هو كان منجستي هندي تالمعة هني أبغى تالمعة تعينت تأتات يلا قال إتي بتقال أتوا مسألة إن حدي هالمعة من تلغى دتدال المع بمهاب دتدال المع له إنفستر دتدال المع له حرستاي بمتبع دتيت اللي دعك وحرستاي دتجراتو بدين بجور علاتات قعوتو موتر دتكم باسكاتات دتكم بمتبع سلام بمرققات بمشلام كابسنا بحرستاي لا قدرت خاد سنفع حرستاي بمهاب كيف لما حزوا قمت أتقول المرت اللي مرتكو كله بصبغ دزي كاف شو 10 مليون كنت عليه بالسكوي حنت ورد أكتر مرتين للوان الحنت خذا نحر خيدنا خزس على جسك عكرم للي تلوق عشرة بهالبوتا نايماي بوتاي هذه أتنمل معي كألنور كألا ما تأسك عبوية ناي مخن خلاي بملو ما توسخها عمل 3 أجزاء تيخا ناي خالق تقرأي ناي ندرتا ناي هم تعنتو ولا يو الخالق بوتا تارون بسبحات أزجاجيخا مل معي كألنور ناي اللي معنا تقرأي سلام وحس جورخا
بهافت انسسايوا تفطروا غاسيخا بحرشا بسليط بخالخالات ابلخا معبلت تግራይ ምራይ قلل ينور ناقسمي زرياي بملو 10 اولكو ايوان لبهال مصحف اودان وخو بخيان ناقسمي خلالي اي طرح 10 خلته عالمنا انه لبهالو مأدنات اما اخل تግራይ ነው شلون بتعم خبار وقو زيهم تتقمخ حميدلت معلت تግራይ مرئنا نورنا زوم عنتو لو كناي توريست مسحبي وقراي خبابي اي كواد انه غبرخ اب تግራይ 120 ابيات كريستيانات وقر ابيات كريستيانات انه تግራይ بعلا يفلطوم يزيون اي فلطوم 10 حد وقر ابيات كريستيانات لاليبلا انها 10 حد انساته سلساته اللي فلط تግራይ بزحيو سلا 120 ابي وقر ابيات كريستيانات عدل لكن ندعي كابتي سعي كاب 100% تصنح 120 وقر ابيات كريستيانات منهم خانوا تግራይ አይፈልጥ بتوريست زلافالط هندي اتاو مخانه تግራይ بقول حرط رح بزبلس انولو تلنورس طفيدوا تشيلس دياغلت بحال عاد سما اوروباويت يعني اشتي عاد كاف تግራይ لناسد ببلس طرح اب جوجل اتي خطر يا اخي سما صريه بخوين اشتي اب جوجل اتخريه 350 بليون دولار عمت كابلس طرح تاتي تافر بلس بإنفستمنت كلام مغبار احنا كنت تفطروا ريك عاد قرات جمر خسك رايا بلس اسلام درس ما يمل بلا بعلنا قاتلنا لا اي حكمنا ي خزخه مملاسو ماشي مستفطر دخلنا ينصلا تغارن بال سبا اطفنا ي ايش يخون مملاس تغبي ملحن تقرباي بإنفستمنت يلمع عمت مل تبلس لي عمت مل همزانا اوروباوي تعدي دوخ عمت مل ياتال معصا دحان تبلس 5 دولار ياتشت اكسبورتي اتغور 5 دولار ناتنا 10 قرش لها قيمه قال خذ الولاد ركاش هامي تفطروا سي هم تግራይ لعدلكو الى سو دما تاكت لبال حمام الحم الحميت ردع لخوني او دابنا كف فلو بسرعه غزي ليولو دمستاي بنا بزح غزي الوسد كفلا محبرسه حمايد خنسه همي يلاقق كابزو بارنت كابزو ناس اجن بارنت تانا كذا اجن بارنت كمين لاقق قيدو كمين لاقق اتوم حمزانا ما اونا تشاينا اتوم مقتاليوا تغلغلتاتي تحمق حدق ابخا اسقدر لا سرح داتي منغستي كلي نو تግራይ اسقدر مجمريا بكونفرنس غورو اتامامنو اندحر حرشا خديتا لما عند حر خوينخا كان هيكتار هندز اندحديتا اتي اندح خوينخا التاوتات اندحت تقمخا ما يندحديتا لما علان اندحر خوينخا لازم سعد عارو دخلت لازم لالويا دخلتي وطات منطلد اكوي الى قعد كاسما يدنطبت زناب لاغرات خجالس ديتا جالس اندحر خوينخا اندح ما يدي تعقل دخال معلت كونني وخا እንደገና አለ መትረራቲዋ ሆሮየታቲ ገለ ሰርሕካ ተጠቅምካ ما عقورካ يدي يصنح اندحر خوينخا مستفطرو ايخا تصلا لخا اسخا كغدفك ايلو سغمت الوسد منغست كلينا ነው لذي لدفاف مرحت ሃይማኖት ግን بعد لسرحك خنيو انا كنت صرحي ازارو لخ لا هو ايش لي مسلخي حمشنا ما يممارص انني ስለዚህ خذ دزوم كهنات زوم مرحت ሃይማኖት ገለቱ ለخو نبلو لخكو مصنع يحزي حمشنا ما يممارص انني وكذا ابي عدو عدي هو ጦርነት ኢላው ደመን خفو ጦርነት መሰደቲ መልሐሰይ ደረያን እሽተተ የውጽ ላለት አሰካሕትኒ ሳን እሽተይ ተሊሆን በይ ናይ መማረጽነን حقنا نقعد حقنا نقعد اوه ابز خوينخا حقمو غا اندتلل اي خني احنا لازم خلي كي وستو منتي استولا كافتو اكسبيرينسو انا نخر خزهم قلي اعلان هنا علي دلي دكتور ياسورها مطيقي كالي موديلي
ናይ ባዕለይ ዕላ ትማቻችስ ምርጥ ማይ 5 ሄክታር ካስቲ ልኽእል እታ መሬት ንእሽተያ ምርጥ ማይ ነኒ ብድርቂ ላይ ኣይትቕንስ ዝናብ ስለ ዘነበለ ኣይትውስኽ ምርጥ ማይ ነኒ ናይ ግለይ ናይ ባዕለይ ማለት እዩ ናይ ማይ መኽዝን ነኒ ናፍጣ ማለት እዩ ሰላም የሳን ሆጥራ 400 ሜትሮ ስሕበ ካብታ ልቕዓት ኩላ ከባቢ ዱ ኣስትያስ ዱ ኣልማዓስ እንደገና ላብ ዓደይ ላፍት ልነብረሉ 400 ሜትሮ ብሓደ ኢንች ውሽጢ ምድሪ ወስደ ሶላር ተጠቕመ ጀነሬተራት መማረፂ 2-3 ተጠቕመ ናብ ገዛ ወስደ ይለምዕ ኢሉ ብሃፍቲ እንስሳውን ጦርነት ኣውድምና ብዘንዲ ቀላ ዓርሒ ናይ ፈረንጂ ከፍትውን ኩነታት በድልና እምበይ ያው ብዙሕ ይነጥፍ ዕድመ ልክዐ ክበሃል ይከኣል እዩ ጥራሕ ምልፍላፍ ከይመስለክ ጥራሕ ምስባኽ ከይመስለክ ምስራሕ ትብል ተለኹ ሰርሐ እየ ስለዚ ምኹዓት ትብል ተለኹ ስኩዕተ እየ ምርኣይ ይከኣል እዩ ስለዚ መክፈልቲ እንድሕር ትርኢ እንድሕር ኮይንካ እማ ኣብታ ቤተ ክርስቲያን ጥራሕ መክፈልቲ ብታ ደጀ ሰላም ሃመ ገብርካ ኣነ እኮ ካብ ዳሕዝነኒ ኣብታ ደጀ ሰላም ልውዓለ ስዋ ክሰቲ ክኾን ይኽእል ካብዲ ክመልእ ይኾን ይኽእል ኣብ ደገል ኣብ ዓድል ትውዕል ሰበይት ኮና ካልእ ላጨን ሃያ ክትኣቲ ራይ ግባይ ደቂ ኮኖ ክመሃር ዝኽእሉ ቆልዑ ኮነ እዩ መራሕቲ ሃይማኖት በዓልና ኢና በቃ እንድሕር ለይትስራሕ እንድሕር ኮይና ስራሕ ንወሎ ሰባት ላምፅዎ ዘራይ ቆል ባል ብ17 ክፍለ ዘመን ብ14 ክፍለ ዘመን ልመፀና ሕማም እምበይ ነገር ዚ ሰብ ይስራሕ በረከቶም ይሕደርና ብፁዕ ኣቡነ ዮሃንስ ጻዳም መዓልቲ ኣብ ዝዳ ሚካኤል ጆሩኽ ብዝኸዚ መንፈሳዊ ኮሌጅ ዝስራሕ ኣሎ ብዝተኣምራዊ ዝኾነ ስራሕ ኣብ ኢትዮጵያና ለየለ ብጣዕሚ ገራም ዝኾነ ቤተ ክርስቲያን ገራም ዝኾነ ቴዎሎጂ እነቲ ብዙሓት ምሁራት ልፍልፍለለ የለ ቃዳም መዓልቲ እምንላ ኣረዩ ገባር ከዛም ገብር ቃዳም ለመስራሕ እምን እኳ ከይፀረላ ታግራቱ በዓሊ ይብል ኣብ ዳስ ዋግን ጠጅ ሕዙ ሙሉ ማዕትላሰተ ይውዕል ሰብለ ሓሜል ኣደመ ይውዕል ኣቡነ ዮሃንስ እምንላ ኣረዩ ግን ይዎ ይበሃል ዋ ደኦም ክትእይቖም ልመፁ ሰባት እዮም ኣቡነ ዮሃንስ ንጋነ ይደለ እሶም ኮ እዮም ታመኻኖም እምዳኣር ኢለዩ ንዕይ خيرهم طيقوا بصنتهم قاش دخني مزنا شلومش وبعلكو إلى معتي شلومش أرى نامتاي بعل ولم كريستوس دعرف اللي معلت كويس سلاسي دعرف اللي معلت كويس لما معت ساتهم كسر حمج أرسم يوم دعرف سو كسر حيودي ما أسر حيودي أنا إيش كعرف من مقراي ما تاني هو ولا قدامي سنة من لا جعزة وعلو حد حارس تايس ثاني لا قدوته على استيحاتياته هم أجبر قراتي غيري الزارو له هم أجبر نوخل ثلاثي بهمي ملك كنا معبل ندحر خوينا بشرط صوم خامق ما تسينا هاتا ولم أو نمرا كريستوس ولادنا له حتيات مالسي مساني يقول اسكع زينا كن هو لنا دخلنا هم صقا جبروس او تقمط محبرسب سنف سنفنا دينا بوتاتنا سنفنا عز الشيء عمت التولدنا تجارو سنفاتنا يمجرشا سنفات يعني دخلت نجر خامي عندنا دخلنا تاو صورنا بمقماطنا خال عندنا ارس برسنا دين اسمع مع بمخنا بخلت تزيان تجارو نبال سبات سنفات يعني سلازي دخلنا الأكل صور خامق ماتسي بوباولنا ينقمت استخوينا دين دربيو ندربيو أقرب ندخل قلن عقل خذي حملة شيء حملة 10-14 إننا يخزولنا لنا ذناك وقع يخل لا بقراتك قال سنو إيش خلاف سماي هابني بتداوخ كأمره حاسب خات مرامر خات تقامل لنا يزهر نبأ أنا بكل زي المستزحفتي يعني اللي يخبر اللي قسيس بطعمي إلى مسكنهم مباركز كبراتن فتواتن تملكتي TTM أبز رئيسة قداي كتمايتو تدليو تعليقاتهم استديونا لأخم كفتئيو بزر تحت للو سلك أسرينا دولهم حساهم كتبونا تخلقهم مخنياتو زي عوي أجندا أيو كتسأل للو عمد خبيت لخونا دبكي أب تقرأي ككاتم يخليو
ልብል ሓሳብ ስለለሎ ማለት እዩ ብካሊእ ግዜ ኣብ ካሊእ ዛዕባ ክንቃኒእና ተሰናይ ለኣኻትኩም ሰናይ